በስም አቦን ወድን መንፈስ ቅዱስን በሐደ አምላክ ናአምን ንሕና ግና ነቲ ንኣይሁድ ዕንቅፋት ንኣሕዛብ ከዓ ዕሽነት ዝኾነ ዝተሰቕለ ክርስቶስ ንሰብኽ ኣሎና። ቀዳማይ መልእኽቲ ጳውሎስ ናብ ሰብ ቀረንጦስ ምዕራፍ 1 ቁጽሪ 23 ድምፀወደ አምላኽ ወንጌሉ ሰሚዕና ተስፋ ዘወዓና ምስተረድአና ብስሙ ኣሚና ኣብኡ ተማዕቂብና ድሓኑ ናብልና ንሰብኻሉና ድምፅ ወደ አምላኽ ወንጌሉ ሰሚዕና ተስፋ ዘወዓና ምስተረድአና ብስሙ ኣሚና ኣብኡ ተማዕቂብና ድሓኑ ናብልና ንሰብኻሉና ርሱር በቂሉ ከጨንቀኩም ስም እግዚአብሔር ገበሮ ማሕተምኩም ክፉን ጸብቕን ፈሊኹም ክትገሎ ለይቲ ምስ መዓልቲ ኣስተንትኑ ቃሉ ድምፅ ወደ ኣምላኽ ወንጌሉ ሰሚዕና ተስፋ ዘወዓና ምስተረድአና ብስሙ ኣሚና ኣብኡ ተማዕቂብና ድሓኑ ናብልና ንሰብኻሉና ኣብትሕቲ ባርነት ኣብ ግብፂ ኸለኹ ብሕሶም መግዛቲ እናትደርብኹም ዘሓለፈ ሽግር መታን ክዝክሩ ሎሚ ናብ ቤት ኣምላኽ ንዑ ተማሃሩ ድምፅ ወደ ኣምላኽ ወንጌሉ ሰሚዕና ተስፋ ዘወዓና ምስተረድአና ብስሙ ኣሚና ኣብኡ ተማዕቂብና ድሓኑ ናብልና ንሰብኻሉና ርስቲና የቦታ ከነኣን ክትወርሱ ኣብቲ ዳሕራይ ዘመን ምስ ጐይታ ኽትነግሡ ብምኽሪ ጸላኺ ብዙሓይ ትፍርሑ ኣብ ሕይወትኩም ኩሉ ብሕቦ ተመርሑ ድምፅ ወደ ኣምላኽ ወንጌሉ ሰሚዕና ተስፋ ዘወዓና ምስተረድአና ብስሙ ኣሚና ኣብኡ
ንሰብኻሉና ሲወትዩ አምላኽ ጸዊዐኩም ብሰናይ ግብርታት ይሰለም ናብራኹም ከምቲ መጽሓፍ ዝብሎ ሓሳብኩም ለወጡ ዓለም ክትሓልፍያ ሃገርኩም ፍለጡ ድምፂ ወደ አምላኽ ወንጌሉ ሰሜና ረደአና ብስሙ አሚና አቡተ ማቂምና በሐኑና ብና ንሰብኻሉና ድምፂ ወደ አምላኽ ወንጌሉ ሰሜና ተስፋ ዘወዓና ንስ ረደአና ብስሙ ሰብኻሉና